ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 8 ሚያዝያ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ባይቶ ዞባ ማእከል ብሓያል ጻዕርና ነበርኽ ልምዓትና ብዝብል ቴማ መበል 21 ስሩዕ ኣኼብኡ ኣቃኒዑ። መበል 17 ዋዕላ መንእሰያት ህግደፍ ጨንፈር ኤውሮጳ ኣብ ኢጣልያ ይካየድ ኣሎ። ዓለማዊ መዓልቲ ጥዕና፣ ጥዕና ንኹሉ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ቻይና ምስ ጉዳይ ደሴት ታይዋን ብዝተኣሳሰር ኣብ ልዕሊ ትካላት ኣሜሪካ ሓድሽ እገዳ ኣጽዲቓ። ኣብ ናይጄርያ ብዝተፈጸመ ማንታ መጥቃዕታት ህይወት ልዕሊ 50 ሰባት ከም ዝጠፍአ ተገሊጹ። ቱርክን ኢራንን ነቲ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ቀጻሊ ወተሃደራዊ ተጻብኦታት ብትሪ ኾኒና። ባይቶ ዞባ ማእከል መበል 21 ስሩዕ ኣኼብኡ ትማሊ ኣብ ኣስመራ ኣቃኒዑ። ንጸብጻብ ወኪል ኤሪና ዳንኤል ወልዱ፣ ኣማኑኤል ገብራይ። ባይቶ ዞባ ማእከል ብሓያል ጻዕርና ነበርኽ ልምዓትና ብዝብል ቴማ መበል 21 ስሩዕ ኣኼብኡ ትማሊ 7 ሚያዝያ ኣቃኒዑ። ኣቦ ወንበር ባይቶ ኣቶ ኣብርሃም ሰመረ ኣብ ዘስምዖ ቃል፣ ኣብ ዝሓለፈ 20 ዓመታት ብዝተፈላለየ መልክዓት ንዝተኻየደ ተጻብኦታት፣ ከምኡውን ስውርን ግሁድን መጥቃዕትታትን ካልእ ሻርታትን ኣብ ምምካት ህዝብን መንግስትን ሓይልታት ምክልኻልን ዘርኣይዎ ሓያል መኸተ ብምጥቃስ፣ ኣብዚ ተኣትዩ ዘሎ ትስፉው መድረኽ ልምዓታዊ መደባትና ንምድንፋዕ ዕጽፋት ስራሕ ከም ዘድሊ ኣገንዚቦም። ባይቶ ብዝተገብረሉ ሓላፍነት ኣብ መንጎ ህዝብን መንግስትን ከም መራኸቢ ድልድል ኮይኑ፣ ካብ ህዝቢ ንዝቐረቡ ጠለባትን ሕቶታትን ከምኡውን ብመንግስቲ ዝመሓላለፉ መምርሒታት ጠርኒፉ መምዝምልከቶም ኣካላት ከም ዝዘተየ ኣረዲኦም። ሽማግለታት ባይቶ ኣብ ዘቕረብዎ ጸብጻብ ድማ፣ ድኳናት ሕድሪ ዝህብዎ ኣገልግሎት ኣብ ምርግጋእ መናብሮ ህዝቢ ዝምስገን ምዃኑ ብምጥቃስ፣ ኣብ ዝሓለፈ ዓመት ኣብ ሕርሻዊ ምህርቲ ብሓፈሻ፣ ጸባን መዓርን ድማ ብፍላይ ንዝተራእየ ዕብየት ገሊጸን። ኣብ መወዳእታ ባይቶ፣ መንግስቲ ደረጃ መናብሮ ህዝቢ ንምምሕያሽ ሓንጺጽዎ ዘሎ መደባትን ዘላቒ ፍታሕ ዘምጽኡ ስትራቴጂካውያን ውጥናትን ተግባራውነቶም ክቀላጠፍ፣ ሕጽረት መጓዓዝያ ኣቓልቦ ክግበረሉ፣ መስርሕ ምምሃርን ምስትምሃርን ንምድንፋዕ ብዕቱብ ክስራሕ፣ ኣብ ኣሰካፊ ደረጃ ዝርከብ ኣብያተ ትምህርቲ ድማ ጽገና ክግበረለን ዝብልን ካልእን ለበዋታት ኣሕሊፎም። ኣመሓዳሪ ዞባ ማእከል ኣቶ ፍስሃ ሃይለ ኣብ ዝሃቦ መዛዘሚ ቃል፣ ዝተበላሸወ ጽርግያታት ምጽጋን፣ ኣብ ሓሙሽተ ዓድታት መጽናዕቲ ትሕተ ባይታዊ ማይ ምክያድ፣ ሰፊሕ ወፈራታት ምዕቃብ ማይን ሓመድን ምውዳብ፣ ምስ ማእከል ትካላዊ ብቕዓት ኤርትራ ብምውሃድ ንሓለፍቲ ጨናፍር፣ ኣመሓደርትን ኣካየድቲ ስራሕን ንኡስ ዞባታት ስልጠና መሪሕነት ምሃብ፣ ከምኡውን ኣብ ኣስመራ ዘለዋ ሓምላይ መዘናግዒ ማእከላት ምምዕባል ገለ ካብቶም ኣብዚ ዓመት እዚ ንትግባረ ተበጊሶም ዘለዉ መደባት ምዃኖም ሓቢሮም። ኣብቲ ኣጋጣሚ ሚኒስተር ፍትሒ ፈውዝያ ሓሽም ንሓፈሻዊ ዕማማት ናይቲ ሚኒስትርን ኣብዚ ዓመት እዚ ክትግበሩ ተታሒዞም ዘለዉ መደባትን ኣመልኪታ ንኣባላት ባይቶ መብርሂ ሂባ። መበል 17 ዋዕላ መንእሰያት ህግደፍ ጨንፈር ኤውሮጳ ካብ ትማሊ 7 ሚያዝያ ኣብ ቬኒስ ኢጣልያ ይቃናዕ ኣሎ። ኣብዚ ዋዕላ ካብ ኤርትራ፣ ሃገራት ኤውሮጳ፣ ኣሜሪካ፣ ካናዳን ኣፍሪቃን ዝመጹ ልዕሊ 500 መንእሰያትን ወከልቲ ማሕበረ ኮማትን ውዳቤታትን ይሳተፉ ኣለዉ። ኣደ መንበር መንእሰያት ህግደፍ ጨንፈር ኤውሮጳ መንእሰይ ራሄል ስዩም ኣብ ዘስምዓቶ መኽፈቲ ቃል፣ እቲ ዋዕላ ኣብ ፍሉይ ታሪኻዊ መድረኽ ይካየድ ምህላዉ ብምጥቃስ፣ ሓይሊ ንቑሕ ውዳቤ መሰረት ኣድማዒ ሃገራዊ መደባት ስለ ዝኾነ፣ ዜጋታት ብሓፈሻ መንእሰያት ድማ ብፍላይ ውዳቤታቶም ከሐይሉ ኣዘኻኺራ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ብወገኑ፣ ዕላማታት ናይቲ ዋዕላ ድሕሪ ምንጻር፣ ዞባውን ዓለማውን ኩነታት ብዙሕ ምቅይያር ኣብ ዘርእየሉ ዘሎ እዋን፣ ንዝበረኸ ተሳታፍነትን ውዳቤን ብኣድማዕነት ንምስራሕ ዘኽእል ኣማትን ኣማእዛንን መብርሂ ኣቕሪቡ። ኣብዚ ዋዕላ ጸብጻባት ንጥፈታት ዝሓለፈ ዓመት ክቐርብ እንከሎ፣ ኣብ ዝነበረ ብልጫታት፣ ሕጽረታትን ብድሆታትን ብዕምቆት ተዘትዩ። መኽፈቲ ስነ ስርዓት ናይቲ ዋዕላ፣ ስነ ጥበባውያን መንእሰያት ብዘቕረብዎ ሙዚቃዊ ድራማ ማዕሪጉ ነይሩ። እዚ ከምዚ ኢሉ እንከሎ፣ ኣብ መበል 17 ዋዕላ መንእሰያት ህግደፍ ጨንፈር ኤውሮጳ፣ ኣብ ክሊ ዕድመ 14 ክሳብ 18 ዓመት ንዝርከቡ ኣባላት ጉጅለታት ሕድሪ ዝተፈላለየ መደባት ተኻይዱ። ካብ 1948 ክትዝከር ዝጀመረት ዓለማዊ መዓልቲ ጥዕና ብደረጃ ሃገር ትማሊ 7 ሚያዝያ ንመበል 27 ግዜ ኣብ ኣስመራ ተዘኪራ። ጋዜጠኛ በርሀ ኣስፍሃ ብመልክዕ ጸብጻብ ንዘዳለዎ ትሕዝቶ ኣዲብ ዓብዱ ከቕርቦ እዩ። 7 ሚያዝያ ዓለማዊ መዓልቲ ጥዕና፣ ጥዕና ንኹሉ ብዝብል ቴማ ብደረጃ ሃገር ኣብ ኣስመራ ኣዳራሽ ሃኮሴኤ ተዘኪራ። ኣብቲ ሚኒስትራትን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራን ዝተረኽብሉ መሰናድኦ፣ ሚኒስተር ጥዕና ኣሚና ኑር ሑሴን፣ ኤርትራ ኣብ ጽላት ጥዕና ንዘመዝገበቶ ዓቢ ገስጋስ ብዝምልከት ኣብ ዝሃበቶ መብርሂ፣ ኤርትራ ምክልኻልን ምፍዋስን ሕማማት፣ ከምኡ'ውን መደባት ክታበትን ምግታእ ሞት ህጻናትን ኣዴታትን ንዘመዝገበቶ ዓበይቲ ዓወታት ብምጥቃስ፣ ኣብ ምስማር ሸቶታት ምዕባለ ሚሌንዩም ዝተረኽበ ውጽኢትን ኣብ ሸቶታት ዘላቒ ልምዓት ዝረአ ዘሎ ዝምስገን ገስጋስን መርኣያ ከም ዝኾነ ኣብሪሃ። ንኣወሃሃዲ ትካላት ውድብ ሕቡራት ሃገራት ኣብ ኤርትራ ወኪሉ ቃል ዘስምዐ ሚስተር ቪንሰንት ኦሞጋ ብወገኑ፣ ኣብቲ ጽምብል ላዕለዎት ሰብ መዚ መንግስቲ ምስታፎም መርኣያ ናይቲ ኣብ መዳይ ጥዕና ዘሎ ልዑል ተገዳስነት ከም ዝኾነ ብምጥቃስ፣ ኤርትራ ኣብ ሸቶታት ዘላቒ ልምዓት እውን ኣገዳሲ ውጽኢት ከም እተመዝግብ ጽኑዕ እምነቱ ገሊጹ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ማርቲን ኦቨርጆ ድማ፣ ጽላት ጥዕና ኤርትራ ብምምዕባል ንዜጋታት ዝወሃብ ኣገልግሎት ክብ ንምባል መንግስቲ፣ መሻርኽትን ሕብረተሰብን ዘካይድዎ ዘለዉ ውሁድ ጻዕሪ ብምምስጋን፣ ኣብዚ ዘተባብዕ ሃዋሁ ምስርሑ ሓበን ከም ዝስምዖ ሓቢሩ። እቲ መደብ ነቲ ቴማ ብዘንጸባርቕ ባህላዊ መሰናድኦታት ደሚቑ ነይሩ። ኣብ ሃገርና ልዕሊ 60 ሚእታዊት ካብ ዜጋታት ካብ 5 ኪሎ ሜትር ኣብ ዘይርሕቕ ኣገልግሎት ጥዕና ክረኽቡ በቒዖም ከም ዘለዉ ሰነዳት ሚኒስትሪ ጥዕና የነጽር። ዓለማዊ መዓልቲ ጥዕና ብደረጃ ዓለም ንመበል 75፣ ብደረጃ ኤርትራ ድማ ንመበል 27 ግዜኣ እያ ተዘኪራ። ኣብ ንኡስ ዞባ ሰገነይቲ ምምሕዳር ከባቢ ዓዲ ሓዲድ ኣብ ኣገባባት ምልማዕን ምምጋብን ምቁር ድንሽ ዘተኮረ ኣስተምህሮ ንኣብነታውያን ሓረስቶት፣ ክኢላታት ሕርሻን ኣባላት ሓይልታት ምክልኻልን ተዋሂቡ። እቲ ካብ ማእከላይ ቤት ጽሕፈት ሚኒስትሪ ሕርሻ ብዝመጹ ሞያውያን ዝተዋህበ ኣብ ኣዘራርኣ፣ ኣተዓቓቕባን ከምኡውን ሜላታት ምኽሻን መግቢ ምቁር ድንሽ ዘጠቓልል ኣስተምህሮ ብግብራዊ ስራሕ ዝተሰነየ እዩ ነይሩ። ክኢላ መኣዛዊ መግቢ ወይዘሮ ትርሓስ የማነ ኣብ ዝሃበቶ ትምህርቲ፣ ምቁር ድንሽ ብቫይታሚናትን ማዕድናትን ሃብታም ምዃኑ ብምጥቃስ፣ መስርሕ ምልምዑ ብዙሕ ወጻኢታት ስለ ዘይሓትት ህዝቢ ከዘውትሮ ኣዘኻኺራ። ምቁር ድንሽ ኣብ ሑጻዊ ሓመድን ወይነደጋዊ ክሊማን ብዝለዓለ ክፈሪ ከም ዝኽእል ዝሓበረት ክኢላ ልምዓት ኣሕምልትን ፍረታትን ወይዘሮ ትበርህ ጋይም ብወገና፣ ኣገባባት ኣዘራርኡን ክግበረሉ ዝግባእ ክንክንን ዝምልከት መግለጺ ሂባ። ሓላፊ ሕርሻ ኣብቲ ንኡስ ዞባ ኣቶ እያሱ ኣሰፋው ኣብ ዝሃቦ ቃል፣ ብመሰረት ትምህርቲ፣ ሓረስቶት ንዘለዎም ጸጋታት መሬትን ማይን ተጠቒሞም ምቁር ድንሽ ከልምዑ ምእንቲ ብዕቱብ ከም ዝስራሕ ሓቢሩ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብዱልቃድር ሓጂ ዓሊ ድማ፣ ኣብቲ ኣስተምህሮ ዝተሳተፉ ንዝቐሰምዎ ትምህርቲ ብግብሪ ክሰርሕሉን ናብ ካልኦት ከሰጋግርዎን ትጽቢት ከም ዝግበረሎም ገሊጹ። ብርሰት ኣግራብ ንምግታእ ዝካየድ ጻዕሪ ውጽኢት ንኽርከቦ፣ ኣብ ንኡስ ዞባ ዓዲ ቀይሕ ዝረአ ዘይሕጋዊ ንጥፈታት ምፍሓምን መሸጣ ፈሓምን ዕቱብ ቁጽጽር ክግበረሉ ነበርቲ ጸዊዖም። ካብ ቤት ጽሕፈት በዓል ስልጣን ቁጽጽር ሃብቲ ገረብን እንስሳ ዘገዳምን ኣቶ ኣሕመዲን መሓመድ ኢስማዒል ንኤሪና ኣብ ዝሃቦ ሓበሬታ፣ እቲ ናይ ምፍሓም ንጥፈታት ኣብ ንኡስ ዞባ ፎሮ ዓድታት ሮብሮብያ፣ ኣይሮማለ፣ ማሕፊድን ሩባ ሓዳስን እናተኻየደ ኣብ ንኡስ ዞባ ዓዲ ቀይሕ ይሽየጥ ስለ ዘሎ፣ ምምሕዳራት ክልቲኡ ንኡስ ዞባታት ተሓባቢረን ክቃለስኦ ኣዘኻኺሩ። ኣብ ውሽጢ ሽዱሽተ ኣዋርሕ ልዕሊ 1500 መሸማዕ ፈሓም ከም ዝተታሕዘ ዝገለጸ ኣቶ ኣሕመዲን፣ ገረብ ተቖሪጹ ምስ ፈሓመ ምሓዝ ትርጉም ስለ ዘይብሉ፣ ኩሉ ነባሪ ኣግራቡ ክሕሉን ክከታተልን ተላብዩ። ብዘይካቲ ካብ ንኡስ ዞባ ፎሮ ዝመጽእ ፈሓም፣ ኣብ ንኡስ ዞባ ዓዲ ቀይሕ ዓድታት ሕረት፣ መድግያ፣ ማይ ሊዐን፣ ወንከብ፣ መኽረብን ዓዲ ኻንታን ተመሳሳሊ ተርእዮ ስለ ዘሎ፣ እተን ዓድታት ዕቱብ ሓለዋን ምክትታልን ክገብራ ኣዘኻኺሩ። ነበርቲ ሓጋዝ ብጋንታታት ማእቶት ተወዲቦም ካብ ዝሓለፈ ወርሒ ጥሪ ጀሚሮም ኣብ ናይ ሕርሻ መሬት ኣድማዒ ወፈራታት ምዕቃብ ሓመድን ማይን የሰላስሉ ኣለዉ። እቲ መደብ መቐጸልታ ናይቲ ኣብ 2022 ንሽዱሽተ ኣዋርሕ ዝተኻየደ ተመሳሳሊ ዕማም ምዃኑ ዝሓበሩ ኣወሃሃድቲ፣ እቲ ቀንዲ ዕላምኡ ጸጋታትካ ዓቂብካ ምህርቲ ንምኽዕባት ከም ዝኾነ ገሊጾም። ዝሓለፈ ዓመት ኣስታት 50,000 ጉልበት ሰብ ዝተሳተፎን ንኣስታት ሽዱሽተ ኣዋርሕ ዝቐጸለን ምስራሕ ከትርታትን ዛላታትን ምጽጋን ጽርግያታትን ክዓሙ ከም ዝሓገዩ ጠቒሶም ድማ፣ ኣብ ዝሓለፈ ሰለስተ ኣዋርሕ ብዝጀመርዎ ማእቶት ዛጊት ልዕሊ 650 ሄክታር ከም ዝተጀረፈን ኣስታት 6 ኪሎ ሜተር ናይ ሓመድ ጽርግያ ከም ዝተጸገነን ሓቢሮም። ንሳቶም ኣብ መወዳእታ፣ ነበርቲ ኣብ እዋን ማሕረስ ትራክተራት ከይተጸበዩ፣ ብዘለዎም ንዋትን መጽዓኛን መሬቶም ብኣጋ ክሓርሱን ወቕቲ ክራማት ብግቡእ ክጥቀምሉን ከባብያዊ ጽሬትን መደባት ምግራብን ንምዕዋት ድማ ብዝለዓለ ክዋስኡ ኣዘኻኺሮም። ዝኸበርኩም ተዓዘብትና፣ ድሕሪ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቻይና ምስ ጉዳይ ደሴት ታይዋን ብዝተኣሳሰር ኣብ ልዕሊ ክልተ ትካላት ኣሜሪካ ሓድሽ እገዳ ከም ዘጽደቐት ኣፍሊጣ። እተን ትካላት ፕሬዚደንት ደሴት ታይዋን ምስ ኣፈኛ ወከልቲ ህዝቢ ኣሜሪካ ኣብ ዝሓለፈ ሳልስቲ ንዘካየደቶ ርክብ ዘአንገዳ ምዃነን ሚኒስትሪ ጉዳያት ወጻኢ ቻይና ኣፍሊጡ። እቲ እገዳ ምስተን ትካላት ናይ ምትሕግጋዝ ዝምድናታት ከይግበር ዝኽልክልን ሕሳባት ዘደስክልን ምዃኑ እቲ ሚኒስትሪ ብተወሳኺ ሓቢሩ። ቻይና ነቲ ፕሬዚደንት ደሴት ታይዋን ኣፈኛ ወከልቲ ህዝቢ ኣሜሪካን ኣብ ሎስ ኣንጀለስ ዘካየድዎ ርክብ መልሰ ግብሪ ክትህበሉ ምዃና ክትሕብር ጸኒሓ እያ። እዚ ከምዚ ኢሉ እንከሎ ቻይና ምስቲ ጉዳይ ብዝተኣሳሰር ኣብ ከባቢ ማያት ደሴት ታይዋን ንሰለስተ መዓልታት ዝቕጽል ወተሃደራዊ ልምምድ ከም ዝጀመረት ተቓሊሑ። ቻይና ኣብቲ ልምምድ ዝተሳተፋ ብርክት ዝበላ መራኽብን ነፈርትን ውግእ ክትልእኽ ምቕናያ ይዝከር። እዚ ሓድሽ ምዕባለታት ኣብቲ ከባቢ ንዝጸንሐ ወጥሪ መሊሱ ከም ዘኽርሮ ናይ ቀረባ ተዓዘብቲ ይጠቕሱ። ቻይና ኣካል ልኡላዊ ግዝኣታ ኣብ ዝኾነት ደሴት ታይዋን ዝግበር ግዳማዊ ምትእትታው ዝኾነ ዓይነት ዋጋ ክትከፍለሉ ምዃና እያ ክትሕብር ጸኒሓ። ኣብ ሰሜናዊ ሸነኽ ናይጄርያ ብዝተፈጸመ ማንታ መጥቃዕታት ህይወት ልዕሊ 50 ሰባት ከም ዝጠፍአ ካብቲ ከባቢ ዝተፈነወ ዜና ኣረዲኡ። በቲ ናይ ዝሓለፈ ሳልስቲ መጥቃዕታት ሓያሎ ካልኦት ከም ዝቖሰሉን ንዋታዊ ዕንወት ከም ዝወረደን ዝሓበሩ ናይ ቀረባ ተዓዘብቲ መበገሲኡ ቀቢላውን ጉዳይ ዋንነት መሬትን ክኸውን ከም ዝኽእል ኣሚቶም ኣለዉ። ዝበዝሑ በቲ መጥቃዕቲ ዝተቐትሉ ግዳያት ሓረስቶት ምዃኖም ዝገለጹ እቶም ተዓዘብቲ ኣብቲ ከባቢ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረ ኣረዲኦም። እቲ ፍጻሜ ኣብዚ ዓመት እዚ ኣብ ሰሜናዊ ክፋል ናይጄርያ ዝዓበየ ሰብኣዊ ክሳራታት ካብ ዘውረዱ መጥቃዕታት ምዃኑ ይግለጽ ኣሎ። ጸጥታዊ ኩነታት ሰሜናዊ ክፋል ናይጄርያ በብእዋኑ እናንቆልቆለ ይኸይድ ከም ዘሎ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ብ7 ሚያዝያ ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዝተፈጸመ ሽበራዊ መጥቃዕቲ ብውሕዱ 30 ሰባት ከም ዝተቐትሉ ተቓሊሑ። እቲ መጥቃዕቲ ADF ዝተባህለ ኣብቲ ከባቢ ዝንቀሳቐስ ሽበራዊ ጉጅለ ኣካይድዎ ክኸውን ከም ዝኽእል ይእመት ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ኣብዚ ዓመት እዚ ብዝተፈጸመ ሽበራዊ መጥቃዕታት ናይ ዝተቐትሉ ሰባት ቁጽሪ ናብ ኣስታት 500 ክብ ከም ዝበለ ጸብጻባት የረድኡ። እቲ ኩነታት ኣተሓሳሳቢ እናኾነ ይመጽእ ከም ዘሎ እዩ ውድብ ሕቡራት ሃገራት ዝገልጽ። ቱርክን ኢራንን ነቲ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ቀጻሊ ወተሃደራዊ ተጻብኦታት ብትሪ ኮኒነን። ፕሬዚደንታት ክልቲአን ሃገራት ትማሊ 7 ሚያዝያ ኣብ ዘካየድዎ ናይ ቴሌፎን ርክብ፣ እቲ ስጉምቲ ንፍልስጤም ጥራይ ዘይኮነ ንዞባ ማእከላይ ምብራቕ ኣብ ሓደጋ ዘውድቕ ምዃኑ ብምሕባር፣ ሃገራት ናይቲ ዞባ ሓባራዊ ተቃውሞ ከዕዝዛ ጸዊዖም። ፕሬዚደንታት ጣይብ ኤርዶጋንን ኢብራሂም ራኢሲን ኣብ ርክቦም፣ ማሕበረሰብ ዓለም ነቲ ሓደገኛ ኣንፈት ሒዙ ዘሎ ኩነታት ዝግባእ ኣቓልቦ ክህቦ እዋኑ ምዃኑ ኣዘኻኺሮም። እስራኤል ኣብ ወሽመጥ ቃዛን ምዕራባዊ ገማግምን እተካይዶ መጥቃዕታት እናሓየለ ይመጽእ ከም ዘሎ ዝጠቕሱ ጸብጻባት፣ ብሰንኩ ኣብዚ ዓመት እዚ ጥራይ ኣስታት 100 ፍልስጤማውያን ህይወቶም ከም ዝሰኣኑ የረድኡ። እስራኤል ኣብ ፍልስጤም ጥራይ ዘይኮነ ኣብ ሶርያን ሊባኖስን ተካይዶ ዘላ ተመሳሳሊ ተጻብኦታት እውን ንጸጥታ ዞባ ማእከላይ ምብራቕ ኣብ ሓደጋ የውድቖ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብ ኣፍጋኒስታን ኣብ ጉዳይ ምስሓብ ሰራዊታ ዘጋጠማ ፍሽለት ብሰንኪ ጉድለት ስለያዊ ስራሕ ምንባሩ መጽናዕታዊ ጸብጻባት ምምሕዳር ፕሬዚደንት ጆ ባይደን ሓቢሮም። ማእከላይ ስለያ ኣሜሪካ ንዓቕሚ ጣሊባን ከምኡ እውን ንድኽመት መንግስቲ ኣፍጋኒስታን ዝምልከት እኹል ሓበሬታ ስለ ዘይነበሮ ኣብ መስርሕ ምስሓብ ሰራዊቱ ከቢድ ጸገማት ከም ዘጋጠሞ እዮም እቶም ጸብጻባት ብተወሳኺ ዝጠቕሱ። በዚ ድማ እቲ ወተሃደራዊ ፍሽለት ኣሜሪካ ካብቲ ኣብ 1975 ኣብ ውግእ ቪየትናም ዘጋጠማ ስዕረት ከም ዘይንእስ ተገሊጹ። ን20 ዓመታት ዝቐጸለ ወተሃደራዊ ወፍሪ ኣሜሪካ ኣብ ኣፍጋኒስታን ኣብ ወርሒ ነሓሰ 2021 ብዓወት ጣሊባን ከም ዝተዛዘመ ይዝከር። ኣብቲ ካብ 2001 ዝተኻየደ ወፍሪ ኣሜሪካን መሻርክታን ኣስታት 7500 ዜጋታተን ከም ዝኸሰራን ልዕሊ 2.5 ትሪልዮን ዶላር ከም ዘህለኻን ጸብጻባት የረድኡ። እዚ ጥራይ ዘይኮነ፣ ሰራዊት ኣሜሪካ ልዕሊ 84 ቢልዮን ዶላር ዝዋግኡ ኣጽዋር ራሕሪሑ ኣብ ኣፍጋኒስታን ከም ዝወጸ ይጥቀስ። ብዘይካዚ ብሰንኪ እቲ ውግእ ኣማኢት ኣሽሓት ኣፍጋናውያን ክቕተሉ እንከለዉ ሚልዮናት ድማ ተመዛቢሎም። ሳዕቤናት ናይቲ ግዳማዊ ወፍሪ ኣብ ኣፍጋኒስታን ብቐሊሉ ዝሓዊ ከም ዘይመስል ምስ ኩነታት ኣፍጋኒስታን ቅርበት ዘለዎም ወገናት ይጠቕሱ። ኣብታ ኤስያዊት ሃገር ዝካየድ ዘሎ ሽበራዊ መጥቃዕታት ሓድግታት ናይቲ ዘይሕጋዊ ምትእትታው ምዃኑ ይሕበር። ሩስያን ቱርክን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ዝተበጽሐ ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 7 ሚያዝያ ኣብ ከተማ ኣንካራ ኣብ ዘካየድዎ ርክብ እዩ። ክልቲኦም ሚኒስተራት ኣብ ጉዳይ ኲናት ዩክሬን፣ ብቐንዱ ድማ ኣብ መስርሕ ናይቲ ካብ ዩክሬን ብጸሊም ባሕሪ ዝለኣኽ እኽሊ ኣዕሚቖም ከም ዝተዘራረቡ ተገሊጹ። በቲ መስመር ሰደድ ስርናይ ንምቕጻል ኣብ ዝሓለፈ ዓመት ዝተበጽሐ ስምምዕ ካብ ዝሓለፈ ወርሒ መጋቢት ን60 መዓልታት ከም ዝተናውሐ ዝፍለጥ ኮይኑ፣ ቱርኪ ን120 መዓልታት ክናዋሕ ትጽቢት ትጽዕር ከም ዘላ ይግለጽ። ይኹን እምበር፣ ብትግባረ ናይቲ ስምምዕ ከም ዘይዓግበት ክትገልጽ ዝጸንሐት ሩስያ፣ ነቲ ኣብ መፋርቕ 2022 ዝበጽሐ ስምምዕ ክትስርዞ ከም እትኽእል ከተጠንቅቕ ጸኒሓ እያ። ዝበዝሐ ካብቲ በቲ መስመር ዝለኣኽ ስርናይ ኣብተን ተጸጊመን ዘለዋ ሃገራት ብግቡእ ከም ዘይባጻሕ እዩ ዝግለጽ። ድሕሪ ምውላዕ ኲናት ዩክሬን፣ ኣብ ሓያሎ ሃገራት ሕጽረት መሰረታውያን ጠለባት ህይወት ብሓፈሻ፣ እኽሊ፣ ነዳድን ጋዝን ድማ ብፍላይ ከም ዝተኸስተ ጸብጻባት የረድኡ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ባይቶ ዞባ ማእከል ብሓያል ጻዕርና ነበርኽ ልምዓትና ብዝብል ቴማ መበል 21 ስሩዕ ኣኼብኡ ኣቃኒዑ። መበል 17 ዋዕላ መንእሰያት ህግደፍ ጨንፈር ኤውሮጳ ኣብ ኢጣልያ ይካየድ ኣሎ። ዓለማዊ መዓልቲ ጥዕና፣ ጥዕና ንኹሉ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ቻይና ምስ ጉዳይ ደሴት ታይዋን ብዝተኣሳሰር ኣብ ልዕሊ ትካላት ኣሜሪካ ሓድሽ እገዳ ኣጽዲቓ። ኣብ ናይጄርያ ብዝተፈጸመ ማንታ መጥቃዕታት ህይወት ልዕሊ 50 ሰባት ከም ዝጠፍአ ተገሊጹ። ቱርክን ኢራንን ነቲ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ቀጻሊ ወተሃደራዊ ተጻብኦታት ብትሪ ኮኒነን። ንሎሚ ቀዳም 8 ሚያዝያ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ በዚ ተፈጺሙ። ንዝተረፉ መደባት ኤሪ ቲቪ ክንደግፈኩም ብወገንና።